ሰላም ኣብ ኩሉ ኩርናዓት ዓለም ብምዃን መደባት ቴሌቪዥን ኤርትራ ኣብ ምክትታል ትርከቡ ዝኸበርኩምን ዝኸበርክንን ተዓዘብቲ፣ ሃገራዊት ጋንታ ብሽክለታ ኤርትራ ኣብ ዙር ኣልጀርያ ትሳተፍ ምህላዋ ዝፍለጥ እዩ። እዛ ሃገራዊት ጋንታ ትማሊ ኣብ ሻድሻይ መድረኽ ብመንገዲ ሚልክያስ ማእከለ ናይ መድረኽ ዓወት ምምዝጋባ ዝፍለጥ እዩ። ነዝን ካልእን ብዝምልከት ንሓፈሻዊ ኩነታት ሃገራዊት ጋንታ ብሽክለታ ኤርትራ እነካይዶ ሓጺር ዕላል ምስ ኣሰልጣኒ ሃገራዊት ጋንታ ብሽክለታ ኤርትራ ኣቶ ሙሴ ኣስሄል ክህልወና እዩ። ሙሴ ምሳይ ኣብ መስመር ኣሎ። ሃሎ ሙሴ፣ ከመይ ሓዲርካ? ሕራይ ሙሴ፣ ትማሊ ምናልባት ኣብ ሻድሻይ መድረኽ ሃገራዊት ጋንታ ብሽክለታ ኤርትራ ብመንገዲ ሚልክያስ ማእከለ ናይ መድረኽ ዓወት ኣመዝጊባ ኣላ። ቅድሚ ናብ ናይ ትማሊ መድረኽ ምእታውና፣ ሓፈሻዊ ስእሊ ናይዞም ዝሓለፉ ሽዱሽተ መድረኻት ንተዓዘብትና ሓጺር ስእሊ ክትህበለይ። ሕራይ፣ ቱር ኣልጀርያ መጀመርያ ብናይ ግራንድ ፕሪክስ ናይ ሓደ መዓልቲ ውድድር እዩ ጀሚሩ። ማለት፣ እቲ ክላሲክ ውድድር ሓደ ውድድር፣ እቲ ሙሉእ 10 መድረኻት ተዓዳዲምካ ትረኽቦ ነጥቢ ኣብ ሓደ መዓልቲ ዘውህብ ማለት እዩ። ሚልክያስ ኩልና ከም ዝተዓዘብናዮ ናይ ቀዳማይ ደረጃ ሒዙ ዛዚምዎ እዩ። ብድሕሪ እቲ ናይ 10 መድረኻት ኪሎ ሜትር፣ 10 መድረኻት ናይ 1500.55 ኪሎ ሜትር እዩ ኣቲናዮ፣ ዙር ኣልጀርያ ማለት እዩ። ብዓብዪ ኣብዚ ውድድር እዚ 15 ጋንታታት ተሳቲፈን እኳ እንተበልና፣ ፍርቂ ዳርጋ እቶም 42 ተቐዳደምቲ ናይ ኣልጀርያ ናይ ዝተፈላለያ ጋንታታት ኣሽማት እናሃብካ፣ ናታቶም ተቐዳደምቲ እዮም ልዕሊ ፍርቂ ካብቲ ናይ ዙር ዝተመዝገቡ ተቐዳደምቲ ማለት እዩ። ሕራይ፣ ሙሴ፣ ትማሊ ኣብ ሻድሻይ መድረኽ ሃገራዊት ጋንታ ብሽክለታ ኤርትራ ብመንገዲ ሚልክያስ ማእከለ ድሕሪ ሓሙሽተ መድረኻት ናይ መድረኽ ዓወት ኣመዝጊባ ኣላ እሞ፣ ትማሊ እንታይ ፍሉይ ስራሕ ኢና ሰሪሕና ናብ ናይ መድረኽ ዓወት ዘብቅዓና? ኣብቲ ናይ ትማሊ መድረኽ ከምዚ ዝረኣናዮ ናይ 114 ኪሎ ሜትር ሒዝናዮ ዝኣተና ስልቲ ናይ ዝኾነት ጋንታ ምስ ዝኸይድ ንሕና ዝኾነ ሪኣክሽን ክንወስድ ከም ዘይብልና ዝብል እዩ ነይሩ። ምኽንያቱ ካብቶም ኣለዉ ዝበሃሉ ናይ ነጥቢ ወይ ናይ ግዜ ናይ ትሕቲ 23 ዓመት ኣርባዕተ ሰባት ሃዲሞም ስለ ዝነበሩ፣ ሙሉእ መዓልቲ እቲ ጾር ናብቶም ኣልጀርያውያን እዩ። ግን ጾር ክኸውን ኣይክእልን እዩ ዘለዎም ብዝሒ። ብድሕሪኡ ግን ኣብቲ 5 ኪሎ ሜተር ክተርፍ ከሎ ናይ ግድን ቅድሚ ሕጂ ባዕሎም ይወጽኡ ስለ ዝነበሩ ዝስዕር ነይሩ። ብዝተኻእለ መጠን ቅድሚ ሕጂ፣ ጉዳይ ከፊልና፣ ዝኾነ ከፊልና፣ ዋላ፣ ዝኾነ ተኣምር ይምጻእ፣ ባዕልና ሊድ ኣውት ጌርና ባዕልና ክንጅምረሉ ኣለና እታ ቦላታ፣ ኣብ ዝብል ቅጽበታዊ ውድድር እዩ ነይሩ እቲ መምርሒ። ልክዕ ግን ኣብቲ ኣጋጣሚ 2 ኪሎ ሜተር ክተርፍ ከሎ ሓደ ናይ ኢጣልያን ጋንታ ስለ ዝሃደመ ንዕኡ ከርክቡ ኣብ ዝጓየሉ ዝነበሩ እዋን ጋንታና ብምልእታ ብሓለቓ ጋንታ ሄሮን ተመሪሓ ኣብ ድሕሪኦም ስለ ምጽናሕ ክሳብ 1 ኪሎ ሜተር ዘርክብዎ ስቕ ኢልና ድሕሪ ምርኣይ ኣብቲ 1 ኪሎ ሜተር ምስ በጽሐ ግን እቲ መጥቃዕቲ ናትና ክገብሩ ስለ ዝኸኣሉ ክጻወርዎም ኣይከኣሉን ክሰርሑ ስለ ዝጸንሑ። ዳሕራይ ኣኪሽ ከኣ ከም ዝረኣናዮ ከኣ ንዝተዋህቦ ከኣ ብጽቡቕ ዕማም ብምውድኡ፣ በርካዊ መጥቃዕቲ ገይሩ ነታ መድረኽ ክዕወተላ ክኢሉ ማለት እዩ። ስለዚ ብኸምዚ ዓይነት ኣገባብ ኣጻውታ ኢና ተጻዊትና፣ እሳቶም ክሰርሑ ከለዉ ንሕና ኣድጊና ክንጸንሕ ከም ዘለና እዩ። ምኽንያቱ ፈትዮም ኣይኮኑን። ክሳብ ኣብኡ ዳርጋ ወዲኦም ስለ ዝመጹ ኣብታ ውሽጢ 1 ኪሎ ሜተር ከኣ ዝያዳ ቅልጣፈ ናይቲ ውድድር ስለ ዝነበረ ነቲ ሃዲሙ ከርክብ ዝደለየ ሰብ ከርክብዎ ግድነት ስለ ዘለዎም፣ እቲ ዓወት ናቶም ትሑዝ ገይሮሞ ስለ ዝጸንሑ ዘይተጸበይዎ መጥቃዕቲ ብናትና ምስ መጾም ግን በይኑ ሓምዛ ጥራይ ክጻወርዎ ስለ ዘይከኣሉ፣ ልክዕ ኣብታ 1 ኪሎ ሜተር ክትተርፍ ከላ፣ ሃገራዊት ጋንታና ዳርጋ ተገዲማ ቀዲማ ምስ መጸት ኣብ ናይ መጨረሻ ሄብሮን እቲ ሊድ ኣውት ክገብር ክኢሉ ወይ ከዓ ከም መደብ ተታሒዙ ዝነበረ ልክዕ በታ ዝበላ ከዓ፣ በርቃዊ መጥቃዕቲ ምስ ገበረ፣ ሒዝዎ እዩ ወፂኡ ሚልክያስ። ሚልክያስ ከዓ ኣብታ ዝደለዮ ቦታ መሰብዓ 300 ሜትሮ፣ እቲ ካብኡ ዝፅበዮ ብሉፅ ቅፅበታዊ ውድድር ወኒኑ ዘሎ ሚልክያስ ከዓ፣ ብዓወት ክዛዝማ ክኢሉ ኣሎ ማለት እዩ። ስለዚ እዚ መስል ሓፈሻዊ እቲ ናይ ሳልሳይ መድረኽ ዝነበረ ናብ ዓወት ዝመርሓና ኣካይዳ ክብለካ እኽእል። ሕራይ፣ ሙሴ፣ ምናልባት ያሲን ሓምዛ ንሚልክያስ ማእከለ ብናይ መዓልቲ በሊጹ እዩ ብጫ ማልያ ለቢስዋ ቀንዩ። ትማሊ ሚልክያስ ቀዳማይ ድሕሪ ምዕዋቱ ግን እታ ብጫ ማልያ ክመልሳ ኣይረኣናያን እሞኒ፣ ምናልባት እንታይ ይኸውን እቲ ምኽንያት? ኣይፈለጥናዮን ዘለና እቲ ምኽንያት። ምክንያቱ ብመዓልቲ ኢና ንብል ጸኒሕና እሞ፣ ትማሊ ሚልክያስ ካብ ሰዓሮ ግን እታ ብጫ ማልያ ስለምንታይ ክንወስዳ ዘይከኣልና? እዋ፣ ሕጂ ብሕጊ UCI እንታይ ዝብል ኣሎ? ኩሉ ግዜ ሰብ ከምኡ ከም ዝብል ኣነ እውን ክርዳእኒ ጸኒሑ እዩ። ኩሉ ግዜ ክልተ ሰባት ብሓደ ዓይነት ግዜ እንድሕር ኣለዉ ኮይኖም፣ መን እዩ ዝያዳ ናይ መድረኽ ዓወት ዝተዓወተ ዝብል እዩ ከም ቀንዲ መፍለዪ ዝጥቀመሉ UCI ማለት እዩ። ስለዚ በዚ መንገዲ እዚ ክንሪኦ ከለና ክሳብ ቁሩብ ዋላ ሓደ ሰከንድ ፈሊናዮ ዘይኣተና ብማዕረ እንድሕር ደኣ ኮይኖም ዝያዳ እሱ ኣርባዕተ ሓሙሽተ መድረኻት ተዓዊቱ ስለ ዝጸንሐ ግድነት እታ ብጫ ማልያ ሒዝዋ ክጸንሕ እዩ ማለት እዩ። ስለዚ እዚ በሃሊ ነገር ኣይኮነን። ግድነት ክሳብ ብደቓይቕ ተፈላሊኻ ዘይኣተኻ ዝያዳ ኣብ መድረኽ ተዓዊቱ ዝጸንሐ ሰብ እዩ ዝምልከቶ። ብኸምኡ እያ ኣብ ዝባን ሓምዛ ያሲን ዘላ ማለት እዩ እታ ማልያ። እወ፣ ብልጫ ኣለዎ። ኣብ ናይ ዓሚን ናይ ሎምን ፍልልያት እንድሕር ርኢኻ ሓደ ብዝሒ ተቐዳደምቲ ክትብል ከለኻ፣ ልዕሊ ኩሉ ግን እቲ ብቕዓት ኣብ ሃገራዊ ጋንታና ዘሎ እዩ ኣብ ቅድሚት ነቶም ናትና ተቐዳደምቲ ብኣርባዕተ። እቶም ክልተ እውን ኣብ ሳልሳይ መድረኽ ብዘጋጠሞም ናይ መውደቕቲ ሓደጋ እንተዘይኮይኑ፣ ንሶም እውን ኩሎም ኣብ ቅድሚት እዮም ነይሮም ማለት እዩ። ስለዚ እቲ ዕድል ንዓና እቲ ቀንዲ ኣብ ኩልና ናብ ቅድሚት ንኸይንመጽእ ዝዓግተና ዘሎ እቲ ውድድራት ኩሉ ንዕኦም ዝጥዕም እዮም ገይሮሞ። ማልያ ዘይብሉ ብድሆታት እዩ ዘሎ። ኩሉ ግዜ እቲ ኩሉ ግዜ ዝገብርዎ ቅድሚ ሕጂ፣ ቅድሚ ዓሚ ኣብ ዝነበረ ዝገብርዎ ዝነበሩ ነገራት፣ ቅጽበታዊ ውድድር ኣብ ክንዲ ዘሎ ኢሎም ቅድሚኡ ዝሰርዕዎ ኩለን ጋንታታት ኣብ ዘረባ ንኣቱ ኣለና፣ ኣብ ክስን ኣብ ካልእን። ከምኡ እውን እቲ ኪሎ ሜተራት ኣብቲ ናይ መጨረሻ 150 ድሕሪ ድማ ዳርጋ 146 ውዳእ። እዚታት እናገበርካ እናታለልካ ዝግበር ዘሎ ውድድር ስለ ዝኾነ እምበር፣ ብፍላይ ከዓ ዓቐበታት ኢሎም ኣምፅኦሞ ዘለዉ ንዕኦም ዝጥዕም ዓቐብ ጎላጉል ክትብሎ ትኽእል ኢኻ። ምኽንያቱ ናይ ኤርትራውያን ተቐዳደምቲ ከም ጎላጉል ኢኻ ትርእዮ። ስለዚ ነዞም ተቐዳደምቲ እዚኦም ኣብ ሓደጋ ክንእትዎም ንኽእል የለናን ማለት እዩ። ኣብ ሓደጋ ትርር ዝበለ ዓቐበት ተንረክብ ንሕና ስለ ንሓይሽ፣ ከምኡ ኣብ ሓደጋ ኣቲና እቶም ኩሎም ተቐዳደምትና ናብ ቅድሚት ክመፅሉ ዝኽእሉ መስርሕ ምገበርና ነርና። ግን ነዚ ዝብለካ ዘለኹ ምኽንያት ኩሉ ዓቐብ የብሉን። ዓቐብ ኢሎም ገይሮሞ ዘለዉ ንዕኦም ዝጥዕም ማለት እዩ። ፈለይካ ትወፅኣሉ ማለት እዩ። ስለዚ ምናልባሽ ኣብ ዝተርፍ ዘሎ ናይ 197 ከምኡ 189 ኪሎ ሜተራት ንውሕይ ጥራሕ እንተዘይኮይኑ ኩሉ ጎልጎል ዝዓብለሎ እዩ። I hope ኣብዚ ንውሕይ ኪሎ ሜተር ከዓ ምናልባሽ እንታይ ብቕዓት ኣለዎ ኣብኡ ከዓ ይምዘን ደኣ እምበር፣ ዝሓለፈ መድረኻት ነቶም ተቐዳደምትና ዳይሬክት ኣብ ቅድሚት ንኸየምፅኦም ዝብድሃና ዘሎ፣ ነቶም ናይ ኣልጀርያ ከዓ ገዲፍናዮም ንኸይድ ብድሆ ኮይኑ ዘሎ። ስለዚ እተን ብድሆታት ነጊረካ ኣለኹ። እቶም ተቐዳደምትና ኩሎም ኣብ ቅድሚት እዮም ዘለዉ። ስለዚ እቲ ፀወታ ምናልባሽ ካብ ሕጂ ንዮም 97 ኣሎ ፅባሕ፣ ብድሕሪኡ 89። እቲ ቅርፂ መሬት እኳ ጎልጎል እንተኾነ፣ ምናልባሽ ሳይድ ዊንድ እንድሕር ደኣ ሃልዩ ኮይኑ ዝኾነ ለውጥታት ክመፅእ ይኽእል፣ እንተዘይኮይኑ ከምዚ ክንቃለሶ ዝቖነና እንዳተቓለስካ እዩ ማለት እዩ። ሕራይ ሙሴ፣ ምናልባት ኣብዚ ውድድር ሓደ ካብቶም ማእከል ስሕበት ናይዚ ውድድር ኮይኑ ዘሎ ሚልክያስ ማእከለ እዩ። ሚልክያስ ኣብዞም ዝሓለፉ ሽዱሽተ መድረኻት ኣብ ኩሎም ኣብ ፖድየም ደይቡ እዩ እሞ፣ ውልቃዊ ብቕዓት ሚልክያስ ማእከለ ኣብዚ ውድድር ከመይ ትዕዘቦ ኣለኻ? መግለፂ የብሉን፣ መግለፂ የብሉን። ብጣዕሚ ኣብ ጥርዚ ብቕዓት እዩ ዝርከብ ሚልክያስ ማእከለ። ሕራይ፣ ምናልባት እዛ ጋንታ መብዛሕትኦም ንኣሽቱን ከምኡ ድማ ሓፂር ናይ ኣህጉራዊ ተመክሮ ዘለዎም ተቐዳደምቲ ዝሓቖፈት እያ እሞ፣ ዘለዎም ውህደትን ናይ ምግባር ዓቕሞምን ከመይ ትዕዘቦ ኣለኻ? ናይ ብሓቂ ብፍላይ ኣብ ነንሕድሕዶም ዘለዎም ፍቕሪ መግለፂ ይብሉን። ንመሪሕነት ገብሮን እናኸዱ ነቲ ዝተዋህቦም መምርሒታት ኣብ ምትግባር ናይ ብሓቂ ቀልዓለም ብዘይብሉ በቲ ትደልዮ መንገዲ እዮም ዘፍይድዎ ዘለዉ። ኣብ ከምዚ ዓይነት ፋልማይ ተመክሮን ከምዚ ዓይነት ብቕዓት ምርኣዮም ንመጻኢ ማእለያ ዘይብሉ ዋላ እዚ ክትብሎ ዘይክእል ድርዒ ክኾንዋ ንኤርትራ ተስፋ ገብር። ድሮ እውን ዝተፈላለዩ ሰባት ብዛዕባኦም ዝዘራረብሉ ከም ንክወስድዎም እውን ብዙሕ ገለመለታት ዘለዎ ይመስል። ኣብ እዋኑ ምዝራብ ሓይሽ፣ ግን ሓፈሻዊ እቲ ብቕዓቶም ክትሪኦ ከለኻ ኣተኣማማኒ ንመጻኢ ከም ዘሎ። ሕራይ ሙሴ፣ ንብጫ ማልያ ንምሓዝ ከም ዘይንህወኽ ኣቐዲምካ ኣብ ዝሓለፉ መዓልትታት ሓቢርካና ነርካ እሞኒ፣ ዙር ኣልጀርያ ንኽዛዘም ዳርጋ ኣርባዕተ መድረኻት ተሪፎ ኣሎ። ስለዚ እቲ ናይ ብጫ ማልያ ናይ ምሓዝ ውጥንና ካበይ ክጅምር? ካብ መዓስ እዩ ሒዝካዮ ዘለኻ እቲ ውጥን? እዚ ኩሉ ክብለካ ዝጸናሕኩ ኣተኣሳሲርካ እቲ ንብጫ ማልያ ንገብሮ ቅልስ እቲ ግድነት ፍልልይ ግዜ ክህልዎ ኣለዎ። ስለዚ ነዚ ንምትግባር እታ ሃገራዊት ጋንታ ናታ ስልቲ ሒዛ ክትኣቱ እያ። ምናልባሽ ካብዚ ተሪፉ ዘሎ መድረኻት እቲ ፈተነታታ ትጅምረሉ ግዜያት እዩ ክብሎ ክእል ማለት እዩ። ሕራይ ሙሴ፣ ካብ ብጫ ማልያ ብተወሳኺ ማልያ ኣንበሳ ዓቐብ እውን ኣብ ትሕቲ ሄብሮን ብርሃነ እያ ዘላ እሞ፣ ዕላማና ኣላ ድያ እዛ ናይ ዓቐብ ማልያ ኸ፣ ዋላስ ኣተኩሮና ኣብታ ናይ ብጫ ማልያ እዩ ዘሎ? እቲ ናይ ዓቐብ ማልያ ዓቐብ ዳ ኣይኮነን እቲ ቦታ እምበር ግድነት ንዕኡ እውን ትሰርሓሉ ኢኻ። ምናልባሽ ንናይ ዓቐብ ማልያን ናይ ካልእ ኩነታት ማልያ ዘሎ ክትብል ናይ ምጃብ ሓደጋ ዝህብ እንድሕር ኮይኑ፣ ንኹሉ ሰብ ርዱእ እዩ። ናይ ዓቐበት ልዕሊ ናይ ብጫ ስለ ዘይንሰርሖ፣ ዓቕምና ናብ ብጫ ዲብና ምስራሕ። ሕራይ፣ ምናልባት ከምዚ ኣቐዲምካ ዝገለጽካዮ ኣብ ሳልሳይ መድረኽ ኑር ኣሕመድ ዓብዱልዋሃብን ናኦድ ብርሃነን መውደቕቲ ኣጋጢምዎም ስለ ዝነበሩ እዮም ካብ ግዜ ድሒሮም ዘለዉ እሞ፣ ምናልባት ናይዞም ተቐዳደምትና ህሉው ኩነታት ኣብ ከመይ ደረጃ በጺሑ ኣሎ? ኑር ኣሕመድ ክሳብ ሕጂ ምስ ቃንዙ እዩ ዘካይድ ዘሎ ውድድራት። ኣብ ነፍሲ ወከፍ መድረኽ ብሓኪም እናተሓገዘ ፈውሲ ቃንዛ እንዳተዋህቦ እዩ ዘካይድ ዘሎ። ናኦድ ብርሃነ ኸኣ ልክዕ ደሓን እዩ ካብ ማህሰይቲ። እሱ ግን ዝያዳ ካልኦት ኣብቲ ናይ ጋንታ ስራሕ ተዋፊሩ፣ ልክዕ በቲ ዝተዋህቦ ዕማም ይዓምም ኣሎ ክብል ይኽእል። ስለዚ ምናልባሽ ናይ ኑር ኣሕመድ ተዘይኮይኑ ቁሩብ ናይ ቃንዛ ኩነታት ዘለዎ ኢዱ፣ ናኦድ ብርሃነ ኣብ ደሓን ኩነታት ኣሎ ክንብሎ ንኽእል ኢና። ሕራይ ሙሴ፣ ኣብ መወዳእታ ኣብ ውሽጥን ኣብ ደገን ዝርከብ ህዝቢ ኤርትራ ንዓወትኩም ብሃንቀውታ እዩ ኣብ ምጽባይ ዝርከብ እሞ፣ በዚ ኣጋጣሚ እዚ ነዚ ዝጽበ ዘሎ ህዝቢ እንታይ መልእኽቲ መሕለፍካ መወዳእታ? ሕራይ፣ ህዝቢ መቸም ኣብ ውሽጥን ኣብ ወጻእን ዘሎ ኩሉ ዝገብረልና ዘሎ ሞራል እንዳመስገንኩ ኣጆኹም ክብሎም እደሊ። ምኽንያቱ እቲ ነጥቢ ዳርጋ ብሓደ ኢና ዘለና። እቲ ክላሲክ ሬስ ዝበሃል እቲ ናይ ሓደ መዓልቲ ንሕና ስለ ዝተዓወትናሉ፣ ንሳቶም ንዓኣ ነጥቢ ንምምላስ ማዕረ ንምግባር እዮም ዝጽዕሩ ዘለዉ። ንሕና ከኣ ልዕሊኦም ክንወጽእ ኣብዛ ብጫ ማልያ ኢና ንጻወት ዘለና። ዝያዳ ከኣ ዝበዝሐ ክልተ ናይ ሓደ መዓልቲ ውድድር ስለ ዘሎ፣ እንቋዕ ሓጎሰና፣ ደሓን ኣይትሰከፉ። ነዞም ጌርኩሞም ዘለኹም ቆልዑ ከኣ ትኾርዑሎም፣ ዝኹርዑ ተቐዳደምቲ ስለ ዝኾኑ፣ ዮሃና ንኹልና፣ ከምዚኦም ዓይነት ተጻወትቲ ምፍራይ ኤርትራ ንኻልኣይ ግዜኣ እዩ። ንመጻኢ ዘሳትፍ ከም ዝብልና ዘርኣየና ማዕጾ ስለ ዝኾነ፣ እቲ ኩሉ ደገፍ ትህቡና ዘለኹም ከኣ ብልቢ ነመስግን እብል። ሕራይ ሙሴ ኣስሄል፣ ስለቲ ዝሃብካና ሓበሬታ ኣዚና ነመስግን። ኣብ ቀጻሊ ድማ ምስ ምዕባለታት ናይቲ ሃገራዊት ጋንታ ደጊምና ክንራኸብ ምዃንና ተስፋ ይገብር። እምበኣርከ ዝኸበርኩም ተኸታተልቲ መደባት ቴሌቪዥን ኤርትራ፣ ናይ ምስ ኣሰልጣኒ ሃገራዊት ጋንታ ብሽክለታ ኤርትራ ኣቶ ሙሴ ኣስሄል ዘካየድናዮ ሓጺር ዕላል ኣብዚ ዛዚምና ኣሎና። ምስ ተረፉ መደባት ኤሪ ቲቪ ንሓድገኩም። ብሩኽ መዓልቲ።